ሓንሳብ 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 እዛ ቪድዮ እዚኣ ከይትሓልፍዋ። ንዓይ ኣብ 2023 ኣዝያ ዝጠቐመትኒ ኣብነት ከካፍለኩም። ብመጀመርታ ግን ብምልኣትኩም ኣብ ዘለኹሞ ርሑስ ሓድሽ ዓመት ክኾነልኩም ይምነ ማለት እዩ። እዛ ኣብነት እዚኣ እንታይ እያ? ኣነን መሓዛይን ናብ ሓደ ቦታ ንኸይድ፣ ኣብ ገምገም ባሕሪ ንበሎ። ነቲ ገምገም ባሕሪ ከይድና እናተዘናጋዕና ብሞባይለይን ብሞባይላን እንስእሎ ስእልታት ግን ዝተፈላለየ ውፅኢት ይህበና። እቲ ገምገም ባሕሪ ሓደ እዩ፣ ዋላ ሓንቲ ዝፈሊ ነገር የብሉን። ብናተይ ሞባይልን ብናታ ሞባይልን ዝተስኣለ ግን በበይኑ ዝኾነ ውፅኢት ይህበና። ምኽንያቱ ምናልባት ናተይን ናይ መሓዛይን ሞባይል ዝተፈላለያ ክኾና ክእላ ሓደ፣ ካልኣይ እቲ ኣብ ውሽጠን ዘሎ እቲ ናተን ፎካስ ካልእ እውን ዝተፈላለየ ክኸውን ይኽእል እዩ። ካልኣይ ከዓ ኣነ በየናይ ፐርስፐክቲቭ፣ በየናይ ኩርናዕ ናይቲ ቦታ ይስእል ኣለኹ፣ መሓዛይ ከዓ በየናይ ኩርናዕ ናይቲ ቦታ ትስእል ኣላ፣ ዝተፈላለየ ማለት እዩ። ስለዚ እዚኣ ኣብነት እዚኣ ንዓይ እንታይ እያ ጠቒማትኒ? ኣብ 2023 ኩሉ ዘጋጥመኒ ነገራት በየናይ ኩርናዕ